እንኳን ኣብ ንጻረ ሚድያ ብድሓነ መጻኹም ኣብዚ ሓቂ ኣይንሓብእን ዘይተሰምዐ ድምፂ ነቃልሕ ዘይተነግረ ዛንታ ድማ ብግልፂ ንዛረብ ፖለቲካ ማሕበራዊ ጉዳያትን ሓያለ ምጉትን ፍሉይ ቃለ መሕተት ብዘይ ፍርሒ ነቕርብ ንጻረ ሚድያ ናይ ሓቂ መድረኽ ናይ ህዝቢ ድምፂ ናይ ናፃ ሓሳብ መስኮትም ሳብስክራይብ ላይክ ብምግባር ሓሳብኩም ድማ بكومنتي قلصو نصار ميديا حقي نهزبي نصار ميديا حقي نهزب سلام زعبكم من زناسكم من صتا بزيفلي ابيوتكم تعنا ابسرعكم اسالطونا تمننا كبرات تخاتلتي نصار ميديا نابتي ادالينا يزلنا مدب كنبلوكمينا نابز ملكتهم سبسلطان ጉዳይ ብዛዕባ አቶ ዘርሰናይ ግርማይ ኤርትራው ዜጋ ኣብ ስዊዘርላንድ ዝነበር ሕጋዊ ምርመራ ክግበር ዝቀረበ ሕቶ ዝኸበርኩም ብዛዕባ አቶ ዘርሰናይ ግርማይ ኤርትራው ዜጋ ኣብ ስዊዘርላንድ ዝነበር ዘሎ ስክፍታታት ክምርመሩ ብኽብሪ እዚ ደብዳቤ ነቕርብ አቶ ዘርሰናይ ግርማይ ኣብ ሕቶ መምልካት ዕቁባም ሓሶት ወይ ዘየተኣማምን ሓበሬታ ኣቕሪቡ ክኸውን ከም ዝኽእል ሓበሬታታትን ስክፍታታትን በፂሖሙና ኣለዉ እዞም ክስሳት ክሳብ ሕጂ ዘይተረጋገጹ ምዃኖም እናተረዳእና እቲ ጉዳይ በመሰረት ሕጊ ስዊዘርላንድ ብፍትሓዊ መንገዲ ዝምልከቱ ዓለም ለኻዊ መዕቀኒታት ክምርመር ብኽብሪ ንሓትትም ብተወሳኺ ኣብ ገለ ክፋላት ማሕበረሰብ ኤርትራውያን ብዛዕባ ህዝባዊ ንጥፈታት መግለፂታትን አቶ ግርማይ ስክፍታታት ተላዒሎም ኣለዉ ብፍላይ ንሶም ብግልፂ ንመንግስቲ ኤርትራ ከም ዝድግፉ ከም ዘስፋሕፍሑን ተገሊጹሎ እዚ መንግስቲ ድማ ብዙሓት ዓለም ለኻውያን ውድባትን ተጠበቕቲ ሰብኣዊ መሰላትን ብግሰት መሰል ፖለቲካዊ ጭኮና ተኸሲሱ እዩ ብተወሳኺ ገለ ሰባት ኣብ ኢንተርኔት ብምሽቁራር ምፍራሕን ወይ ኣሰካፊ መልእኽትታትን ከም ዘብፅሖም ሓቢሮም ኣለዉ እዚኦም ድማ ምስ አቶ ዘርሰናይ ግርማይ የተሓዝዎም እኹል መርትዖም እንተሎ እዞም ክስታት ብዝምልከቶም ሰበስልጣን ክምርመሩ ብኽብሪ ደጊምና ንሓትት ብተወሳኺ አቶ ዘርሰናይ ግርማይ ዝገበሮ ዓለም ለኻዊ ጉዕዞታት ምስ መሰረት ዝተዋህቦ ዕቁባ ወይ ስደተኛ ሓለዋ ዘይሰማምዑ ክኾኑ ከም ዝኽእሉ ጥርጣረታት ቀሪቦም ኣለዉ ነብሲ ወከፍ ጉዳይ ብውልቃዊ ኩነታቱ ብመሰረት ዝምልከቶ ሕግታትን ደንብታትን ክግምገም ከም ዘለዎ ንምንርዳእ ስለዚ ከምዚ ዓይነት ጉዕዞ እንተሃልዩ ምስ ግዴታ ዕቁባ ወይ ስደተኛ ሓለዋ ዝተተሓሓዘ ጉዳይ እንተሎ ብዝምልከቶም ሰበስልጣን ክምርመር ንሓትትም እንተደኣ ብመርትዖ ዝተደገፈ ኮይኖም እዞም ዝስዕቡ ጉዳያት ክምርምሩ ብኽብሪ ንሓትትም ዕቁባ ወይ ስደተኛ ሓለዋ ብዘይ ግቡእ ኣገባብ ተጠቂምካ ወይ ተጠቂምኪ ክትከውን ዝብል ጥርጣሬ ኣብ ልዕሊ ሓተት ዕቁባ ወይ ስደተኛታት ዝተፈጸመ ተባሂሉ ዝቐረበ ኣብ ኢንተርኔት ምሽቁራርን ምፍርራሕን ምድሃልን ዝሓዘ ተግባራት ብግህሰት መሰላት ሰብ ዝተኸሰ ስርዓት ምልኪ ንምድጋፍ ወይ ንምስፍሕፋሕ ዝዓለመ ንጥፈታት ምስ መሰረተት ስደተኛታት ሓለዋ ዘይሰማማዕ ክኸውን ዝኽእል ዓለም ለኻዊ ጉዕዞ እንተሃልዩ ስዊዘርላንድ ንመሰል ሰብ ፍትሒ ልዕልና ሕግን ሓለዋ ተኣፋፊ ሰባትን ዘለዋ ቀራጽነት ብሰፊሑ ዝፍለጥ እዩ ስለዚ እዞም ስክፍታታት ብፍትሓዊ ገለልትነትን ግልጽን መንገዲ ክምርመሩ ብኽብሪ ንሓትት ብፍላይ ድማ ሰበስልጣን ስዊዘርላንድ እዚ ዝስዕብ ንሓትትም ኾነ ብተኣማኒ መርትዖ ዝተደገፈ ክሲ ገለልተኛ ሕጋውን ምርመራ ክግበሩ መርትዖ እንተሃልዩ ኣገደስቲ ሓበሬታታት ዕቁባ እንደገና ክምርመሩ ንተኣማንነት ስርዓት ዕቁባ ስዊዘርላንድ ክሕሉ መሰላት ኩሎም ዝምልከቶም ወገናት እናኽበሩ ተሓታትነት ከረጋግጹ ብተወሳኺ ድሕነት ክብረት ሓለዋ ዝደልዩ ሓቀኛታት ስደተኛታት ሓተት ዕቁባ ከም እንድግፍ ንገልጽ እምነት ህዝቢ ኣብ ስርዓት ዕቁባ ንኽሕሎ ኩሉ ጥርጣረታት ብቕንዕና ብፍትሕን ክግምገም ኣገዳሲ እዩ ንትኹረትኩም ኣብዚ ጉዳይ ነመስገን እምበኣር ክቡራት ተኸታተልቲ ንጻረ ሚድያ እዚ ወፂኡ ዘሎ ፔቲሽን ኩልና ክንስዕቦ ኣለና ዘርሰናይ ግርማይ ዝገብሮ ዘሎ ወፍሪ ወይ ድማ ዘርሰናይ ግርማይ ዝመሰሉ ዘሽካዕልልዎ ዘለዎ ኣሽካዕላል ኣብ ጥፍኣት ሕብረተሰብ ህዝቢ ኤርትራን ኣብ ጥፍኣት ኤርትራን ንዕዘቦን ንሪኦን ስለ ዘለና ስለዚ ንገበነኛ ኣብ ዓዲ ዲሞክራስን ፍትሕን ሕግን ክፃወሮ ስለ ዘይብልና እቲ ፅቡቕ ኣላ ሃገረይ ዝብላ ሃገርን ከምኡውን ናብቲ ፅቡቕ ኣሎ መንግስተይ ፅቡቕ እዩ ዝመርሕ ዘሎ ሃገር ንቅድሚት የሰጉም ኣሎ ብዲሞክራሲን ፍትሕን እዩ ዝመርሖ ዘሎ ንህዝቢ ኤርትራ ዝብሎ መንግስቱ ከይዱ ክነብር ኣብዚ ተዳልዩ ዘሎ ፔቲሽን እጃምና ክነበርክት ኣለና ማለት እዩ ሶ ንምንታይ እዩ ከምኡ ዝብል ዘለኹም ነዞም ከምዚኦም ዝበሉ ዓይነት ሰባት
ዕድል ዝበሃል ክወሃቡ የብሎም ብዘየገድስ ካበይ መፅዮም መንዮም መታዓቢትና ድዮም ደቂ ዓድና ድዮም ደቂ ገዛውትና ድዮም ደቂ ሃገርና ድዮም ደቂ አውራጃና ብዘየገድስ ኣብ ጎድኒ ገበነኛ ዝኾነ ፀረ ሕብረተሰብ ህዝቢ ኤርትራ ዝኾነ ስርዓት ኮይኖም ኣሽካዕላል ዝፃወቱ ብወፃኢ ሕብረተሰብ ህዝቢ ኤርትራ ኣብ ሕጊ ቀሪቦም ብሕጊ ክሕተቱ ጥራይ ዘለዎም ክሕተቱ ክንገብር እንድሕር ኮይና ካብዚ ውግንና ዓለትነት ወገንነት ዝበሃል ነገር ክንወፅእ ጥራይ ዘለና በርከ ዲሞክራሲን ፍትሕን ክነስፍን እንድሕር ኮይና አንጻርት እንባገነን ስርዓት ሻዕብያ ክንቃለስ እንድሕር ኮይና ገበነኛታት እንተኮይኖም ካበደናን ካብቦናን ዝወፁ ዋላ እንተኮኑ ናብ ሕጊ ክቀርቡ ጥራይና ክንገብር ዘለና ነዚ ስነልቦናዚ ኢና ክንሃንፅ ዘለና ነዚ ሕልናዚ ኢና ኣብ ነፍስና ክነምፆ ዘለና ተቃለስቲ ክንበሃል እንድሕር ኮይና ምናልባሽ በዚ ኩነታት እዚ ዘርሰናይ ግርማይ እኮ መታዓቢትና እዩ ወዲ ዓድና እዩ ወዲ ከባቢና እዩ ወዲ አውራጃና እዩ ዝብል ሰብኣይ ክሳኣንን እዩ እምበኣር ቶም ኣብ ኤርትራ ዘለዉ ከዓ ደቂ ኤርትራ እዮም ቶም ንኤርትራ ዝገዝእዋ ዘለዉ ላዕለዎት ሰበስልጣን ዝተፈላለየ ገበናትን ዝተፈላለየ ወፅዓን ዝተፈላለየ ጭፍጨፋን ዝገብሩ ዘለዉ ኣብ ሕብረተሰብ ህዝቢ ኤርትራ ደቂ ኤርትራ እዮም ንኩሎም ነቶም ኣብ ኤርትራ ዘለዉ ኤርትራውያን ወይ ድማ ኣብ ስደት ዘለዉ ኤርትራውያን ነቶም ኣብ ፍትሒ ኮይኖም ዝቃለሱ ዘለዉ ደቂ ዓዶም ደቂ አውራጃኦም መታዓቢቶም ወይ ድማ ቤተሰቦም እዮም ስለዚ ነዞም ከምዚኦም ዓይነት ኣብ ጎድኒ ገበነኛ ኮይኖም ንገበነኛ ሰፖርት ወይ ድማ ደገፍ ዝህቡ ሰባት ብዘይ ንሕስያ ናብ ሕጊ ክቀርቡ ከም ዘለዎም ጥራይና ክንገብር ዘለና እሞ ደጊሜ ኣብቲ ተዳልዩ ዘሎ ፔቲሽን ኣቲና ኩልና ሳይን ንግበር ወይ ድማ ደገፍና ነስምዕ ቴንክ ዩ